قتلنا نريو ارسترما اب اكسل انتايز تغيره نغر الله زبلو اب اكسل 2007 اند حدا متينا اتز تغيره نغر حدا ريبن الله ريبن از نريو زلنا غفيح بوتايو ابتنا يقدم ميني بار نيرو از نريو زلنا ريبن غن اي نبران نابنت هوم اند حدا اتينا ناتو ريبن يرينا الله كلي بورد فونت الاينمنت نمبر ستايلز قالون الله ناب انسرت اند حدا اخينا دما كمو tables illustrations charts links text ይብላሉ ስለዚህ እዚ ሪበን መምስቲ ሜኒ ባር ተቃያያራይ መካኑ አብዝክን ረን ኸል ካፕቴን አይቀደም ኤክሰል ድማ ፍሊዝ በለ መካኑ አብዚ ክንረዳ ማለት ነው አብ ኤክሰል ፎርሙላስ ከመውን ዴታ አብ ሜኒ ባር ተሐውስሎ አብ ወርድ ግን እዚ ፎርሙላ ከመውን ዳታ የለን በሜይሊንግ ከመውን ሪፈረንስስ ተተኪሎ ማለት ነው አብ ኤክሰል በሰል ሲናን ሰርህ ሰል ማለት እዛን ሪያ ዘለና ሃንቲ ሳንዶ ማለት ያ በግልተ መስመራት ድማ ዝቆመት ያ ኮሎምን ከመውን ሮው ሓደ እቲ ኮሎምን ማለት ነው ካብላ ዓሊ ናብ ታሕቲ ዝተሰመረ እዩ ንጎኒ ዝኸይድ ሕንጻጥ ድማ ሮው ስብሃል ስለዚ ንሕጂ ኣብ ጂ 4 ኣለና ማለት ነው ምክንያቱ ሮው 4 ኣላ ኮሎምን ድማ ጂ አበይናይ ቦክስ ወይ ድማ ሳንዶ ምህላውና ክንፈልጥ እንድሕር ኣደሊና ድማ ብፀጋም ሸነኽ ላዓሊ እንድሕር ኣኺና ኔም ቦክስ ዝብል ኣለና ንሕጂ ኣብ ጂ4 ምህላውና ድማ ኣብኡ የርእየና ኣሎ ማለት እዩ ጂ4 ናብ ኤ 1 ሚሊዮን ክንከይድ እንድሕር ኣደሊና ኤ ኢልና ንፅሕፍ 1 ሚሊዮን ኢንተር ናሃርም ናብ 1 ሚሊዮን ድማ ወሰና ስለዚ ሮውስ ለዕሊ 1 ሚሊዮን ድኾኑ ለዕሊ 1 ሚሊዮን ማለት እዩ ሮውስ ከም ዘለና ኣብዚ ክንፈልጥ ንኽእል ኢና ናብ A1 ክንመለስ ድማ A1 ጽሒፍና ኣብ ኔም ቦክስ ኢንተር ንሃርም ናብ A1 ድማ ንመለስ ናብ ኮሎምን እንድሕር ዳኺና ድማ ለዕሊ 16,000 ዝኸውን ኮሎምስ ኣለና ABC እንዳበለ እንዳተደገመ ይኸይድ ማለት እዩ ናብ ስታይልስ ክንመለስ ኢና ፎርማት አዝ ቴብል ዝብል ኣለና ፎርማት አዝ ቴብል ስለዚ መጀመርታ ክንመርጽ ኢና ገለ ክፋል ናይ ዝሰንጠረች ከም ቴብል ጌርና ከነቅሞ ኢና ስለዚ ንመርጾ ክሳብ 17 መሪፅና ኣለና ናብ ስታይልስ ኬና ድማ ፎርማት አዝ ቴብል ንብል ኣብዚ ድማ ዝተፈላለየ ቅድታት ኣለና ንመርጽ ዌር ኢዝ ዘ ዳታ ፎር ዮር ቴብል ብለና ኣሎ ኣብቲ ቴብል ዝኣቱ ሓበሬታ ኣብ ያሎ ብለና ኣሎ ኣብዚ ኤቱ ክሳብ ኢ17 ተመሪፁ ምህላዊ የርእየና ኣሎ ስለዚ ክንውስኸሉ እንድሕር ኣደሊና ኣብዚ መፂና ንውስኸሉ እቲ ዘሎ እኹል እንድሕር ዳ ኮይኑ ድማ ኦኬ ንብል እታ ዝተመርፀት ቁፅሪ ካብ ኤ ኢ2 ክሳብ ኢ17 ማለት እዩ ወይ ድማ ካብ ኤ2 ክሳብ ኢ17 ኩሉ ኣብዚ ከም ሰንጠረጅ ወይ ድማ ቴብል ተሰሪሑ ሎ ማለት እዩ አንዱ ንበል ናፍቲ ዝነበርናዮ ድማ ተመሊስና ኣለና ካልእ ኣብ ኤክሰል ንሪኦ ሪፖርትስ ዝብል እዩ ሪፖርትስ ኣብ ላዕሊ ኣብ ታሕቲ ኣለና ናይ ጃንዋሪ ናይ ፌብሩዋሪ ማርች እንዳበለ ናይቲ ዓመት ሙሉእ ሪፖርት ይቐርባሉ ማለት እዩ ስለዚ እዚ ሪፖርት እውን ካብቲ ሶርስ ዴታ ዝመፀ እዩ ማለት እዩ ምክንያቱ ኣብዚ ጃንዋሪ ፌብሩዋሪ ዝብል እውን ኣለና ስለዚ ሶርስ ዳታ እቲ ምንጭ ናይ ሓበሬታ ማለት እዩ ሪፖርት ድማ ነቲ ካብ ሶርስ ዳታ ዘምፀናዮ ኣብ ሪፖርት ንሰርሖ ነቲ ሪፖርት ብቻርት ወይ ድማ ብስእሊ ጌርና ክንሰርሖ እንድሕር ኣደሊና ድማ ኣብዚ ክንሪኦ ኢና ሕጂ ፒቮ ቻርት ሪፖርት ነቲ ሪፖርት ብቻርት ኣብዚ ቅሪቦ ኣሎ ስለዚ ብቐሊሉ ክንርድኦ ንኽእል ኢና ብታሕቲ እቲ ወርሒ ፅሒፎ ኣሎ ጃንዋሪ ክሳብ ዲሰምበር በዚ ድማ እቲ ሬቨኒ ወይ ድማ እቲ ኣታዊታት ማለት እዩ ናብ ሶርስ ዳታ ንመለስ ኣብ ታሕቲ እንድሕር ዳኣ ኸይና ድማ ኖርማል ፔጅ ሌይኣውት ከምኡ እውን ፔጅ ብሬክ ፕሪቪው ይብለና ኣሎ እዚ ድማ ትርኢት ናይቲ ንሪኦ ዘለና መልክዕ ናይቲ ኤክሰል ማለት እዩ ንኣብነት
page layout عند حر دايلنا نزيز مسل ملك أيه بنا نتأجام قرب تجعبل أتي قدرت عدمة ينقص أبزي click to add header بلنا له كلا أرستك أنا أتون دحر دايلنا دمة أبزي توي أنا أتون مالتو أندرو نبل نبتس نبرنا يتملس نالنا قتلنا conditional formatting كن رياينا conditional formatting إزياء highlight cell rules بلنا له top bottom rules data bars نابنا top 10 items عسرت زلع على قدرتات كن أتون رحر عدلينا وحبرتات كن قبرة لن رحر عدلينا نزيان توقع Format cells that rank in the top بلنا لو سلازي مجمرتا اتي قدرتات كن مرتوينا نابنا تزيين زيين لعلي عسرتين عسر شوعة اللو مالتيو اتن عسرت العلوات كتوت أنيا مالتيو سلازي ناب ستايل كينا Conditional Formatting Top 10 Red light red fill with dark red text بلنا لو حبري كن مرت نخالينا نحجي تاعت مريت أزلا نسات باطلا سلازي أوكي نبل أوكي مسبلنا رما تن عسرت أبزي يرأيانا لو مالتيو سلازي أب إكسل أزي سراح كن سرحو نخالينا مالتيو